ናይ ህይወትና ህይወት ምዃንኪ ኣሚንና ርሕና ንህበልኪ ንኽስስንልና መዓርከ ንፍርስ ንውዕተልኪ ዕሬ ብሂግና የኮናን ተወሊድና እምበር ዓደይ ካብ ሓሰምስ ንሞተልክ እምበር ዓደይ ካብ ሓሰምስ ንሞ ኣብ ኩሉ ኩርናዓት ናይ ዓለም ኮንኩም ንመደባት ኣለና መልቲሚድያ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያንን ፈተውቲ ኤርትራውያንን ካብዚ ካብ ካናዳ ኦንታርዮ ዝመሓላለፍ ዘሎ ናይ ዩቱብ ቻነል መስመርና ዝዓበየ ሰላምታና ይብፃሕኩም። ኣብዚ ናይ ሕጂ ሒዘልኩም ቀሪበ ዘለኹ ኣርእስቲ ኣኼባታት ኢሳያስን ፅንዓት ተጋደልትን ብዝብል ሕፅር ዝበለ ናይ ታሪክ መልእኽቲ ከመሓላልፍ ስለ ዝደለኹ እዩ። ኣብ ዝሓለፈ ግዜ ምናልባት ኣብቲ ብረታዊ ቃልሲ ናብ ዝነበርናሉ ግዜ ንድሕሪት ተመሊስና ገለገለ ኣዝዮም ኣገደስቲ ዝኽርታት ክንርኢ ካብቲ ዝኽርታት እውን ክንመሃሮ ዝግባአና ንሃገራውነትና ንፅንዓትና ክድርዑ ዝኽእሉ ዝተፈላለዩ ታሪኻት እናምፃእና ናባኹም ናብ ህዝቢ ኤርትራ ብሓፈሻ ብፍላይ ከዓኒ ናብ መንእሰይ ወለዶ ከነቕርቦ ንፍትን ኢና። ኣብዚ ናይ ሕጂ ሕዚ ቀሪበ ዘለኹም ምናልባት ፅንዓት ህዝቢ ኤርትራ ንናፅነት ከምኡ ከዓ ተወፋይነት ኣብቲ ኣብ ብረታዊ ቃልሲ ዝነበረት ተጋዳላይ ህዝቢ ኤርትራ ከዓ ክሳብ ክንደይ እዩ ምእንቲ ሃገሩን ህዝቡን ዋጋ ሂወቱ ከፊሉ ናፅነትን ሓድነትን ክረክብ ዝደሊ ዝነበረ ንምግንዛብ እዩ። ሕልፍሕልፍ ኢለ ክሪኦ ከለኹ ምናልባት ካብ 1977 ዓመተ ምህረት ኣብ ዝተፈላለየ ኩርናዓት ናይ ሳሕል ኣብ ዝተፈላለየ ቦታታት እውን እዚ ሕጂ ነዚ ፖለቲካውን ቁጠባውን ናይ ኤርትራ ፀጋታት ብሒቱ ዘሎ ገበነኛ ኢሳያስ ኣፈወርቂ ንድሕሪት ተመሊሰ ክሪኦ ከለኹ ክሳብ ክንደይ እዩ ኣብቲ ዝሓለፈ ብረታዊ ቃልሲ ነቲ ኣካይዳ ናይ ህዝቢ ኤርትራ ነቲ ድሌትን ስምዒታትን ናይ ተጋዳላይ ጨውይዎ ይኸይድ ከም ዝነበረ እናበርሃልካ ዝኸይድ ብዙሕ ኣብነታት ኣሎ። ኣብዚ ናይ ሕጂ ከቕርቦ ደልየ ዘለኹ ክልተ ኣብነታት ኣብ 1977 ዓመተ ምህረት ከረና ፃወፅያትሉ ኣብ ዝነበረት ግዜ ኣነ ንገዛ ርእሰይ ኣብ ከረን ምስ ዝነበረ ጨንፈር ናይ ኢደ ስራሓት ተመዲበ ሰርሕ ስለ ዝነበርኩ ሓደ ግዜ ኣብቲ ናይ ምዝላቅ ኩነታት ዝቀራረበሉ ዝነበረ ወርሒ 7 ወይ ወርሒ 8 ኣቢሉ 78 ኢሳያስ ኣብ ሲናማ ከረን ኣኼባ ገይረልና ነይሩ። ኣኼባ ናይ ኩሎም ኣብቲ ከረን ዝነበሩ ክፍልታት ተወከልቲ ኣኼባ ኣብ ሲኒማ ከረን ተኻይዱ። እቲ ኣኼባ ዕላሙ እንታይ እዩ ነይሩ? ብዛዕባ እቲ ዝመፅእ ዝነበረ ወራራት ናይ ደርግን ውሳነ ህዝባዊ ግንባር ሓርነት ኤርትራን ዝብል እዩ ነይሩ እቲ ኣርእስቲ። ሕጂ ኣብቲ ግዜ እቲ እንታይ እየ ዝከረኒ ኣነ ምናልባት ካብቲ ንሱ ዝገለፀ ሽዑ ምናልባት ኢሉ ነዚ ከቢድ ዋጋ ከፊልና ናፃ ጌርናዮ ዘለና ከተማታት ክንገድፎ እውን ንኽእል ኢና። እዚ ናጤባ እዩ ነቲ ኣብቲ ኣኼባ ዝነበረ ተጋዳላይ ብምሉኡ ዓብዪ ማይለይቲ እዩ ናጤባ እዩ። ምክንያቱ ከረን ናፃ ንምውፃእ ዝተኸፍለ መስዋእቲ ቀሊል ኣይኮነን። ደቂ ኣምሓረ
ነፃ ንምውፃእ ዝተኸፍለ ዋጋ ቀሊል ኣይኮነን። ከምኡውን ካልኦት ዝተፈላለየ ከተማታት ሒዝና የ ዝነበርና ክሳብ ሰይዲሽ ዝነበረ ክሳብ ክንደይ ህይወት ናይ ኤርትራውያን ዝወሰደ ኩናት እዩ። ስለዚ ነዚ ክንዲዚ ዋጋ ዝተኸፍሎ ነዚ ረዚ ዋጋ ዝኸፈልናሉ ቦታታት ምናልባት ክንገድፎ ንኽእል ኢና ኢሉ ምዝራቡ ዝውሓጥ ኣይንበረን። እዚ ናጤባ እዩ ደንጎልና ዝኾነ ዘረባ ምስ መፀ ገሪምና ንሓድሕድና ተጠማሚትና እንታይ ዘረባ እዩ ዝዛረብ ዘሎ እዚ እንታይ እዩ እዚ ኩነታት ከም ዝበሃል ዘሎሲ ስለምንታይ እዩ? ሕጂ እቲ ኣኼባ ምስ ተወደአ ሕቶ ሪቶ ተለኩም ዝብል መድረክ መፅኡ ሕጂ ሓደ ተጋዳላይ ብርሃነ እዩ ሽሙ ሽማቡዋ ኣይዝክሮን ግን ጀብጀብ እዩ። ኣብዚኣ ሓንቲ ኣነ ርእቶ ክዛረብ ኣፍቅደለ ኢለዎ ሓራ ኢሉ ተስኡ ተዛሪቡ ትወዲ ብጣዕሚ ደፋር ዝኾነ ይዋ ስማዕ ንዝኸበርካ ብፃ ኢሳያስ ንሕና ነዚ ኩሉ ቦታታት ነፃ ክንገብር ከለና ክሳብ ክንደይ ብራውር ኣሕዋትና ብፆትና ከፊልና ኢና ኣብ ዝበፂሕና ዘለና። ሕጂ ከዓ ድፋዓትና ኣብ እምባጠሮን ዓድ ያቆብን ብወገን ደቡብ ከዓ ኣብ ከባቢ ሰሓርቲ ከምቲ ዝበሃል ዘሎ ከዓ ሸውዓተ ቀድራን ተሪፈናና ኢና ንብል ዘለና። ሸውዓተ ቀድራ ተሪፈን ንሕና ነዘን ሸውዓተ ቀድራ እዚአን ናፃ ውፅኢና ዳ ንቅድሚት ዝኸፈልና ከፊልና ናፃ ንገብራ ንሃገርና እምበር ሕጂ ንድሕሪት ገፅና ክንመለሲ ዋ ንዓይሲ ኣይትዋሓጠለይን እያ ኣይትዋሓጠለይን እያ እዚኣ። ምክንያቱ ኣነን ገዛርሰይ ኣብቲ ግንባራት ስለ ዝነበርኩን ካብኡ ስለ ዝመፃኹን እምባደርሆ ኣብ ዘለናሉ ግዜ ኣብቲ ድፋዕ ናይ እምባደርሆ ለይቲ ብናይ ካቴድራል ደወል ኢና ዋርድያታት ንቀያየር እዩ። ካቴድራል ደወል ክደወል ኮላ ዋርድያታት ብኡ እናተቀያየርና ከለና ካብዚ ናይ 1 ኪሎ ሜትር ተሪፍና ዘሎ ጉዕዞ ንድሕሪ ዘለና ንከይሲ ንዓይ መቸም ኣይትዋሓጠለይን እያ ኢሉ ተዛሪቡ። እዚ ሕጂ ክሳብ ክንደይ እዩ እቲ ፅንዓት ናይዚ ተጋዳላይ ክሳብ ክንደይ እዩ? ልክዕ ከዓ ከምቲ ዝበሎ ንድሕሪ ተመሊስካ ክትሪኦ ከለካ ሸውዓተ ቀድራ ተሪፈና ናባሃል ነይሩ። ልክዕ ሸውዓተ ቀድራ ናፅነትሲ 80 ከምእቲ ናይ ኤርትራ ናፃ ወፂ ነይሩ 80 ከምእቲ ተን ኣብ ትሕቲ ደርግ ዝነበራ ከተማታት ኣስመራ፣ ባረንቱ፣ ዓሰብ፣ ዓዲ ቀይሕ እዚአን እየን። ብጀካዘን ከተማታት እዚኣተን እንኮላይ ዓሰብ ማለት እዩ እቲ ካልእ ኩሉ ዝተረፈ ከተማታት ናይ ኤርትራ ኣብ ትሕቲ ሰውራ እዩ ነይሩ። ግን ስለምንታይ እዩ ኢሳያስ እቲ ናይ ምዝላቅ ኩነታት መሂዝዎ ንድሕሪ ተመሊስካ ክትረአ ከለካ ውን ገና ዘይተፈንቀለ ምስጢራት ከም ዘሎ እዩ ዝረአየካ። ከምቲ ሽዑ ንሰምዑ ዝነበርና ጉዳያት እጂ እንታይ እዩ? ምናልባት ኣስመራ ናፃ ንምውፃእ ምድላዋት እውን ተገይሩ ነይሩ እዩ። ኩሉ ከባቢ ሰሓርቲ ዘሎ ከባቢ ካርነሽም ዘሎ ነፍሲ ወከፍ ዓዲ ሰባት ክትቅርብ ንውግኣት ዘልዕሉ ሰባት ጠያይቲ ናብ ግንባራት ዘቕርቡ ውፍያት ሰባት ክትቅርብ ነብሶ ከፍ ዓዲ ብጀማሄር ተነጊርዋ ነይሩ እዩ። ኣስመራ መጥቃዕቲ ክካየድ ናብ ኣስመራ፣ ኣስመራ ክትህረም፣ ናፃ ክትከውን እዚ ኩሎም ኣባላት ፖለቲካዊ ቤት ፅሕፈትን ኣባላት ማእከላዊ ሽማግለን ዝፈልጥዎ ጉዳይ እዩ። እዚ ኩሉ እናተካየደ ከሎ ብፍላይ ከዓ ምስቲ ድሒርና ዝርኤናዮ ጉዳይ ክሳብ ክንደይ እስያስ ነዚ ብረታዊ ቃልሲ ናይ ህዝቢ ኤርትራ ተፃዊትሉ ክሳብ ክንደይ እዩ ኣብ ርእሲ ህዝቢ ኤርትራ ኣሽከዓላል ተፃዊቱ ክሳብ ክንደይ እዩ ብህዝቢ ኤርትራ ቁማር ይፃወት ነይሩ ንድሕሪ ተመሊስና ክንሪኦ ከለና ቀሊል ኣይኮነን። እዚ ሎሚ ብዝኾነ ይኹን ግዜ ክንመልሶ ኣይንኽእልና ነዚ ከሳራ እዚ ነዚ ከሳራ እዚ ክንመልሶ ንድሕሪ ኮይና ግን እንታይ ኣብዚ ሰዓት እዚ ዝገበርና ገርና ነዚ ስርዓት እዚ ምእላይ ጥራይ ምእላይ ብዝኾነ ይኹን መንገዲ ብኣቋራጭ ገርና ነዚ ስርዓት ዝኣሊና ካሕሳ ንህዝቢ ኤርትራ በዓልና ክንኩሕሶ ክንክእል ኣለና። እዚ ተዘይኮይኑ ንድሕሪ ተመሊስና ክንሪኦ ከለና ናይ ምዝላቅ ኩነታት ምናልባት ካልእ ግዜ ኣስፋሕ ኣቢለ በምስ ዕለቱ መምስ ወርሓቱ መምስ ዝነበረ ኩነታት ካብ ቀዳማይ ወራር ክሳብ ሻድሻይ ወራር ክሳብ ሰላሕታ ወራር ከቅርቦ ክፍትን እየ በቢ ግዚኡን ዝነበረ ኩነታትን ስለምንታያትን እዚ ምስ ከምኡ ተተሓዩ ዝኸይድ ዓበይቲ ጉዳያት ነይሩ። ምክንያቱ ዋላብ ካብቲ ግዜ እቲ እኹል ተተኳሲ እንተዘይነበረ ኣስመራ ናፃ ንምውፃእ ግን ዝኣክል ሓይልሰብን ዝኣክል ኣፅዋርን ነይሩ። ምክንያቱ ዝተረፎ ነገር የብሉን ሽዑ ኣብቲ እዋንቲ ደርጊ ዝተረፎ ነገር የብሉን። ግን ዝተፈላለየ ምክንያታት እንዳመፀ ኣብቲ እዋንቲ ዝነበረ ዝርርብ ናይ ሰላም ዶ ናይ ገለዶ ናይ ገለ ዝበሃል ዝነበረ እዚ ኩሉ እዚ ደርጊ ዝኣክል ሰራዊት 300,000 ሰራዊት ንክዕጥቕ ካብ ሩስያ እዚ ዘይበሃል ናይ ቢልዮናት ኣፅዋር ንክሽምት ግዜ ተዋሂብዎ
ምናልባት እንድሕሪ ተመሊሶ ክሪኦ ከለኹ እዚ ሕጂ ብመደብ እስያስ ዝገብሮ ዝነበረ ጉዳይ እዩ። እዚ ከዓ እቶም ምስኡ ዝነበሩ ኣባላት ፖለቲካዊ ፅሕፈትን ማእከላይ ሸማግለን ከየዝተውዓሉሉ ዝሓለፉ ተገሪሖም በቲ ናይ እስያስ ዝነበረ ገምጋም ይኸዱኹም ዝነበሩ ሎሚ ክሪኦ ከለኹ ብጣዕሚ ዘተሓሳስብ ጉዳይ እዩ። እዚ ሓደ ካብቲ ኣብ 1978 ዓመተ ምህረት ኣብ ከረን ኣብ ሲነማ ከረን ካብ ዝነበረ ኣኼባ ናይ ኢሳያስ እዩ። ልክዕ ከዓ እቲ ጀብጀብ ተጋዳላይ ዝበሎ እዋን ልክዕ ሕጅስ 7 ቀድራ ተሪፈናና ዝኸፈልና ከፊልና ዳ ነስመራ ንኣቱ እምበር ንድሕሪት ክንከይድ እዚ ኣዝዩ ከቢድ እዩ፣ እዚ ሲ ኣይዘረባን ኢልዎ እዚ ዝከረኒ ማለት እዩ። ብዝኾነ ሽዑ ምስ ወፃና ካብቲ ኣኼባ ምስ ገለ ሰባት ተዘራሪብና ቅድሚ ሕጂ ኣቅሪቤ ነረ እዚ ንእሽተይ ተዘራሪብና ግን እንታይ ተባሂልና እዚ ዘረባ ኣሎ መዓልቲ ዘቅረበስ ኢሳያስ ምናልባት እዚ ተጋጊ ኣይፈልድኒ ኢሳያስ በቲ ዝነበረና እምነት ሽዑ ተጋጊ ኣይፈልኒ፣ ግን ኢሳያስ ኣብ ታሪኩ ሎ መዓልቲ ጥራይ ተጋጊ ኢልና ሎ መዓልቲ ጥራይ ተጋጊ። ምክንያቱ እዚ ናይ ምዝላቅ ዝበሃል ዘሎ ፍፁም ክኸውን ዘይክእል ነገር እዩ። ከመይ ኢሉ ዘረባ እዚ ኣምፅዎ ሎሚ ግን ብጣዕሚ ገሪምና ኢልና ምስ ገለ ሰባት ብፆት ከነዕልል ከለና እዚ ከረኒ። ብድሕሪኡ ልክዕ ከምቲ ዝበሎ ምዝላቅ መፅኡ ኣብ ምዝላቅ ዝተኸፍለ ዋጋ ኣዝዩ ረዚን እዩ። ምዝላቅ ካብ ድፋዓት ናይ እምባደርሆን ካብ ድፋዓት ናይ ዓድያቆብን ዝነበረ ኩነታት ምናልባት ንድሕሪት ተመሊስና ነቲ ታሪክ ምዝክረሉ ግዜ ክመፅ እዩ። እቲ ሽዑ ዝተኸፍለ መስዋእትን ጅግንነት ናይ ኤርትራውያን ኣብ ዕላ በርዒ ዝነበረ ጅግንነት ናይ ኤርትራውያን ኣብ ሴዲሺ ዝኩሉ ኣብ ከባቢ ባስዒ ዝነበረ ፍሳሊና ዝነበረ እዚ ኩሉ እዚ ተታሒዙ ሓንቲ ስጉምቲ ተሪፋትና ኣብ ዝነበረት ግዜ ብከቢድ ክሳራ ህዝባዊ ግንባር ሓርነት ኤርትራ እናዝለቀ ናቕፋ በፂሑ ካብ ከባቢ እምባደርሆ ካብ ከባቢ ኣስመራ ካብ ከባቢ ዓድያቆብን ሰሓርትን ክሳብ ሳሕል ኣብ ዝተካያዱ ኩናት ክንደይ ህወት ናይ ተጋዳላይ ሓሊፉ ክንደይ ጅግኒ ጅግና ተሰዊኡ ኣሎ። እዚ ንታሪክ ተመሊስና ክንሪኦ ከለና ኣዝዩ ረዚን እዩ። ሽዑ ዝነበረ ጅግንነት ናይ ተጋደልቲ ምናልባት ውግእ ናይ ዕላ በርዕድን ውግእ ናይ ማዕሚደን ዓበይቲ ምስክራት እዮም። ምናልባት ግን ካብቶም ኣብቲ ግዜ እቲ ዝወዓሉ ጀጋኑ ኣምፂና ኣብዚ ናይ ኣለና ማልቲ ሚድያ ኢንተርቪው ክንገብርን ታሪክ ናብ ወለዶ ክነሕልፍን ሓደ ካብቲ ሒዝናዮ ዘለና ዕጥቅና እዩ። ብድሕሪኡ እዚ ምዝላቅ መፅኡ 78 ኮይኑ 79 ኮይኑ ምናልባት ህዝባዊ ግንባር ሓርነት ኤርትራ ቋሚ ዕርድታት ሒዙ እቲ ቋሚ ዕርድታት ከዓ ብሓልሓል ናቕፋን ሰሜናዊ ምብራቅ ሳሕልን እዩ። ኣብዚ ነዊሕ ናይ ምርብራብ ናይ ቋሚ ኩናት ዝተካያደሉ ግዜ እዩ ነይሩ። ብተመክሮ ግን ህዝባዊ ግንባር ሓርነት ኤርትራ ካብቲ ናይ ደባይን ናይ ተንቀሳቀስን ኩናት ሓሊፉ ኣብ ቋሚ ዕርድታት እውን ተመክሮ ደሊቡ ስለ ዝነበረ ኣብዚ ቦታታት ናይ ሳሕል መፅኡ ዝመረፁ ቦታ ሒዙ ዕርድታት ሒዙ ኣንፃር ፀላኢ ክዋጋእ ውህሉ ተመክሮ ነይርዎ። እቲ ናይ ደርጊ ጉያ እቲ ንቅድሚት ገፅካ ናይ ምኻድ ከምኡ ውን ንሰብራ ኤርትራ ጨፍሊዕካ ሓንሳብን ንሓዋሩን ንኤርትራ ኣብ ትሕቲ ግዛኣት ናይ ኢትዮጵያ ንምምላስ ዝነበረ ናይ መንግስቱ ሃይለማርያም ተበግሶታት ቀሊል ኣይኮነን። ብኩሉ መንገዲ ብመዳፍዕ ተፈቲኑ፣ ብረሽራሽ ተፈቲኑ፣ ብታንክታት ተፈቲኑ፣ ብኩሉ መንገዲ ተፈቲኑ ንሰውራ ኤርትራ ንምጭፍላቅ ኣይተኻለን። ስለዘይተኻለ እምባር ሕጂ ኣብ ዝዓበየ ምድላዋት ክበፅሕ ስለ ዝነበሩ ደርጊ ካብ ቀዳማይ ክሳብ ሓምሻይ ወራራት ዝነበረ ናይ ሃታሃታ እዩ። ገሊ ናይ ኣዋርሒ ግዜ ነይሩ ቀዳማይ ካልኣይ ሳልሳይ ኢልካ ክትዛረብ ከለካ ናይ ኣዋርሒ ዝስንፋስ ዘይሂብ እዩ ነይሩ። ግን ክሳብ ሓምሻይ ወራር ኣብ ዝነበረ ኩናት ደርጊ ሓደ ነገር ተማሂሩ ብሃታሃታ ንሰብራ ኤርትራ ምድምሳስ ከምዘይከኣል እንታይ ዳ ነዊሕ ምድላው ክግበር ክኽእል ኣለዎ ዝብል ገምጋም ተወሲዱ። ምስኡ እውን ናይ ሩስያ ኣማኸርቲ ጀነራላት እውን ስለዝነበርዎ ነቲ ኩናት ዝመርሑ ስለዝነበሩ ነፈርቲ ኣብቲ ግዜቲ ፓይሎታት ነፈርቲ ናይ ደርግ ደቂ ሩስያ ከም ዝነበሩ ምናልባት ካብቲ ብኤፍኤም ጠሊፍና ንሰምዑ ዝነበርና ዘረባታት ናይ ራሽያን ፓይለት ከነረጋግፅ ንክእል። ምናልባት ኣብቲ ግዜቲ ዋላ ናይ ታንክታት መራሕቲ ዝነበሩ እውን ገለ ናይ የመን ዓረብ ከም ዝነበሩ ኣብቲ ግዜቲ ብትክክል ታሪክ ዝምስክር ሓቂ እዩ። ምክንያቱ ደርጊ እኩል ዝኮነ ምድላዋት ኣይነበሮን እኩል ዝኮነ ዓቅሚ ሰብን ኣይነበሮን ብጀካ ገመድን
ማዕፂድን ሒዙ ካላሽን ሒዙ ዝመፅእ ወዶ ዘማች ተዘይኮይኑ ካልእ እኹል ዝኾነ ሰራዊት ኣይነበረን። ሕጂ ደርግ እኹል ዝኾነ ኣፅዋር ንክሽምት፣ እኹል ዝኾነ ሓይሊ ሰብ ንክኸትብ፣ እኹል ዝኾነ ክእለት ንኽጥሪ ከዓ እዚ ስርዓት ናይ ኢሳያስ እኹል ዝኾነ ግዜ ሂብዎ። በዚ ክዝክሮ ከለኹ ታብርኩታ እምንላታ እዚ ዓይነቱ እዩ ነይሩ። ዝኾነ ይኹን እቲ 79 ዓመተ ምህረት 80 ተሓሊፉ 81 ከዓ ናይ ሓውሲ ሰላም ዝኾነት ግዜያ ነራ፣ ናይ ምድላዋት ግዜያ ነራ ብክልቲኡ ሓይልታት ማለት እዩ። ስለዚ መንግስቱ ሃይለማርያም እንታይ ክግብር ኣሎ ሕጂ? እቲ ክሳብ 5ይ ወራት ዝነበረ ምንቅስቃስ ወይ ኣካይዳ ክዕውቶ ስለ ዘይከኣለ ሓደ ኣዝዩ ፍሉይ ዝኾነ ወታደራዊ ምቅራብ ክገብር ስለዝነበሩ ስዋ ሻድሻ ወራር እዩ። ሻድሻ ወራር እምበር ሕጂ ብሓይሊ ሰብ ጥራይ ዘይኮነ ብኣፅዋር ጥራይ ዘይኮነ ቅመማዊ ጋዛት እውን ከእቱ ክጥቀም ወሲኑ ከም ዝነበረ ኣብ ሰነድ ዝተመስከረ ታሪክ ኣሎ። እዚ ምናልባት ኣብ ገለገለ ክሰምዑ ከለኹ ኖ ሓሰት እዩ፣ ቅመማዊ ጋዝ ዝበሃል ኣይነበረን፣ እዚ ህዝባዊ ግንባር በዕሉ ኣልዕላ ቢል ዝመሃዘ እዩ ዝብል ነይሩ። ግን በዓልና ዝወዓልናያ ስለዝኾነ ቅመማዊ ጋዝ ክሳብ ክንደይ ምድለዋት ተገይሩ ተፈቲኑ ከዓ ከም ዝነበረ እዚ በዓልና መሰኻኸሪ ኢናተማኡ ዝነበርና ኣብ ሰሜናዊ ምብራቅ ሳሕል ኹን ኣብ ናፋ ኹን ኣብ ታባታት ጥሩቅሩቅ ዝነበረ ፈተነታት እውን ብግብሪ ዝርእየናዮ ስለዝኾነ እዚ ድሓን ንታሪክ ዝግደፍ ኹን። ግን እቶም ሕጂ ክዛረቡ ከለዉ ልዕላ ቢልዩ ማዋጋዝ ኣይነበረን እዚ እቲ ሚልካ ዝመፅ ዘሎ ፍልስፍና እዩ ዝበሃል፣ ግን ብትክክል ከም ዝነበረ ነዚ ወለዶ እዚ ኣነ ክነግር ደሊ ኣለኹ። ስለዚ እቲ ኣፅዋር ምዃን ስለዝኣበዮ ንደርጊ ቅመማዊ ጋዝ ክጥቀም ፈትኑ። ሕጂ እንታይ እዩ ኣብዚ ኣነ ክዝክረ ደል ዘለኹ ሕጂ እቲ መልሲን ወይ ጅግንነትን ናይ ኤርትራውያን ኢሳያስ ኣፈወርቂ ኣብ 1981 ዓመተ ምህረት ኣብ ኩሉ ደጀንን ግንባራትን እናኸደ ኣኼባታት የካይድ ነይሩ። እቲ ኣኼባታት ናይቲ ሽዑ ዝነበረ ሕጂ ምድላው ንሻድሻ ወራር ዝብል እዩ። ንምድላው ከዓ ስነቅመማዊ ጋዛት እዚ ብፍላይ ነቲ ዝመፅእ ዝነበረ ስነቅመማዊ ጋዛት ዝበሃል ነዚ መግለፅታት ንምሃብ እዩ። ኣብ ዝተፈላለየ እዋን ኣብ ደጀን ኣኼባታት ተካይዱ፣ ኣብ ከባቢ ድፋዓትን ኣኼባታት ሰሚናራት ተካይዱ። ኣብቲ ዝነበረ ሰሚናራት ሕጂ እንታይ እዩ? ሓደ ካብቲ ኣነ ተካፊለሉ ዝነበርኩ ሰሚናራት ምናልባት ኢሳያስ ዝገልፆ ዝነበረ ብዛዕባ ስነ ቀመማዊ ጋዛት ተመሊሰ ክሪኦ ከለኹ ምናልባት ምግላፁ ኣድላይ ደነሩ እቲ ግዜ ትክብል ከለኹ ኣድላይ ኣይነበረን ዝብል ገምጋም ክወስድ ይኽእል። ምክንያቱ እቲ ዝነበረ ጋላልፃ ኣብ ቀረባ ንፅንሐ ሰብ ራሕትን ሽበራን ዘእቱ ካብቲ ሰውራውን ዘህድም እዩ። ብዙሓት ከዓ ሃዲሞም ይመሽ ብዙሓት ሃዲሞም ካባ ናብ ዝተፈላለየ ቦታ ሃዲሞም ንቀራ ገይሮም ንሱዳን ዝኣተው ብዙሓት ገረብ እዮም። ምክንያቱ ኢሳያስ ገልፅ ከሎ እዚ ስነ ቀመማዊ ዝበሃል ዘሎ ሕጂ ክመፅእ ምኳኑ ዘይተርፍ ከዓ ምኳኑ ሽዱሽተ ዓይነት ጠባያት ኣለዎ። እቲ ስነ ቀመማዊ ዝበሃል ዝነበረ ከምዚ ዝከረ ንባስ ዝገልፁ ሓደ ጥሸው ዘብል ቅልል ዝበለ ሓደ ዘፍዝዝ ካብኡ ቁርብ ብርትዕ ዝበለ ኢሉ ኢሉ ከዓ ትዛዕብ ከዓ ናይ ነርቭ ጋዝ እዩ። ንሽድሽተን ከዓ መግለፅታት ገይርለን እዩ ማለት ካብቲ ዝነበረ መፅናዕቲ ዝረኸቦ ማለት እዩ። ናይ ሽድሽተን እዘን ዝበሃላ ዘለዋ ጠባያት ናይቲ ስነ ቀመማዊ ጋዛት እታ ዝበርትዕት ከዓ ናይ ነርቭ ጋዝ እዩ። ሓንሳብቲ ናይ ነርቭ ጋዝ ድሕር ተደርብዩ ዝተርፍ ሂወት የለን። ስለዚ እዚ ምድላዋት እዚ ክንገብር ስለ ዘለና ነፍሲ ወከፍ ተጋዳላይ ፍሓም ኣፍሒሙ ነፍሲ ወከፍ በቲ ዘሎ ዓቕሚ ናይቲ ሰውራ ገይሩ ምድላዋት ክገብር ከም ዘለዎ ሕጂ ክሪኦ ከለኹ ወላት ሽዑ ዝነበረ እዋን እውን ራዕዲ ዘእቱ እዩ። ምክንያቱ ጥይት ክመፀካ ከሎ ናይ ጥይት መከላኸሊ ኣለካ፣ ድፋዕ ኣለካ። ብድፋዕ ከንካ ትዋጋእ ተፈላለየ ቦምባ ተደርቢ ፀላኢ ቦምባ ተደርቢ ህጁም ተሃጀመካ ፀላኢ ህጁም ተሃጅሞ እዚ ዋላ ሓንቲ ፀገም ዘሎ ይኮነ። ምክንያቱ ኣካላዊ መጥቃዕቲ ኣካላዊ ምንቅስቃስ እዩ። እቲ ስነ ቀመማዊ ጋዛ ዝበሃል ግን ሕነዘይ ትፈድየሉ ካብ ሰማይ ብዝድርበ እሞ ከዓ ዝተፈላለየ ዓይነት እቲ ቀንዲ ካብኡ ዝገደዳ ከዓ ዝበርትዐ ከዓ ናይ ነርቭ ጋዝ እዩ። ብዙሓት በዚ ናይ ነርቭ ጋዝ ክመፅእ እዩ ክድርበ እዩ። ናይ ነርቭ ጋዝ ከዓ ንሕስያ ዝበሃል የብሉን እስትንፋስ ዝህብ ግዜ ዝበሃል ሰከንታት እውን ኣብ ጠቀሱ ወይ ክሳብ ክንደይ ሰከንታት እዩ ክፀንሕ ዝኽእል እንድሕር ከባቢካ ተደርቢዩ ክንደይ ርሕቀት ከም ዘለውን ተገሊፁ። ስለምንታይ እዩ ግን ተገሊፁ? ምናልባት ኢሳያስ ግን ንህዝባዊ ግንባር ሓርነት ኤርትራ ከም ናቱ ገዛ ቤቱ ገይሩ ስለዝሰርሓ ንሱ ስለምንታይ ተዛሪብካ ዝብሎ የብሉን ከም ካሕ ዝበሎ እናገበረ ስለ ዝመፀ ዝዛረቦ የብሉ። ግን እንታይ ዝከረኒ ሓደ ርእይቶ ዝሃበ ተጋዳላይ ነይሩ።
እዝሪ ተዝሃበ ተጋዳላይ ወድ ገሬ ዝብሎ እዩ ወድ ገረስ ጌር ዝብሎ ሽሙ ብትክክል ኣይዝክረን እየ ግን ወድ ገረስ ጌር ብጣዕሚ ሃገራዊ ብጣዕሚ ከዓኒ ከም ዝተርአ ዝዛረብ ዝነበረ ሓደ ጅግና ተጋዳላይ እዩ ካልእ ዝኾነ ይኹን ሰብ ኣብቲ ኣኼባሲ ገለ ኣዝዮም ሓለፍቲ ነሮም ናይቲ ግንባር ሓለፍቲ ነሮም ኣብ ዝተፈላለየ ዝለዓለ ፅፍሒ ዝነበሮም ሰባት ነሮም ሓንቲ ዘረባ ዝዛረብ ሰብ ኣይነበረን ቲእስያ ዝሃቦ ሰሚናር ኩሉ ንኩሉ ሰሚዑ እዩ ግን ርእቶ ዓድል ስለ ዝወሃብ ኣብ መወዳእታ ርእቶ ኣለኒ ኢሉ ውድ ገረዝር ክዛረብ ከሎ ዝከረኒ ኩሉ ገሊፅካልና ብሙሉእ ካብ መጀመርታ ክሳዕ መወዳእታ ዝነበረ ኩነታት እውን ተንቲንካዮ ተረዲእና ኣሎ ናይ ጋዛት ከዓ ነጊርካልና ካብ ቁፅሪ ሓደ ክሳብ ቁፅሪ 6ዱሽተ በባ ዓይነቱ ጌርካ ገሊፅካልና ኣለ ስማዕ ኣነ ኣብዚ ርእቶ ክህበ ደልዮ ዘለኹ ደርሆ ተሓሪዳ ሞተት ተነፅያ ሞተት ክደግማ ደርሆ ተሓሪዳ ሞተት ተነፅያ ሞተት ንሕና ተጋደልቲ ከዓ ብካላሽ ንሰዋእ ብቡምባ ንሰዋእ ብመጥፍዕ ንሰዋእ ብነፋሪት ንሰዋእ ብጋዝ ንሰዋእ ምርጫ ይብልና ሓንሳእ ንመስዋዕት ኢልና ካብ ጋዛና ስለዝወፃና ኣገባብ ናይ ኣሰዋውቃ ኣገባብ ናይ ኣማውታ ምርጫ ይብልናን ታ ዝመፀትካ ትምፃእ ኣብ ኣለና ብታድፋዕ ኣብቲ ዓርዝታት ኣለና ብታቂዒት እዚ ኩሉ ዝነበረ ስግኣት እቲ ኩሉ ዝነበረ ስክፍታታት ናይ ተጋደልቲ እቲ ኩሉ ዝነበረ ኣብ ርእሶም ዝነበረ ምጥርጣር ናይ ስነ ኣእምራዊ ጉዳይ ናይ ነርቭጋዝ ወዲ ገረዝገር ፈቲሕዎ ዓባይ ዘረባያ ደርሆ ተሓሪዳ ሞተት ተነፃ ሞተት ስለዚ ሕጂ እውን ኣብዚ እዋን እዚ ንሕና ከም ደለይቲ ፍትሒ ንሕና ከም ዜጋታት ኤርትራ ብዝኾነ ይኹን መንገዲ ነዚ ስርዓት እዚ ካብቲ ዘሎ ኮረሻ ኣሊና እቲ ስልጣን ናብ ህዝቢ ክንረክቦ እንድሕሪ ኮይንና ዋጋ ክንከፍል ምዃንና ወዲ ገረዝ ጌር ነጊርና እዩ ነዚ ስርዓት እዚ ንምእላይ ከዓ ደርሆ ተሓሪዳ መተት ተነፃ መተት እዚ ኣዝዩ ኣገዳሲ መልእኽቲ ነርቲ ግዜ ስለዚ ዝኸበርክንን ዝኸበርኩምን መደባትና ናብቶም ዘይበፅሖም ሰባት ናብቶም ገና እውን ክባረበሩ ዘለዎም ናብቶም ገና እውን ታሪክ ክፈልጡ ዘለዎም ዜጋታትና ክበፅሕ ስለ ዘለዎ ኣብ መወዳእታ ሳብስክራይብ ኣብ ምግባር ኣይትረስዑ ላይክ ሸር ኣብ ምግባር እውን ተሓባበሩና እንደገና ከዓ ዘለኩም ርእቶታት ዝኾነ ይኹን ንዓና ክህብትመና ዝኽእል ንቅድሚት ገፁ ከጓዓዘና ዝኽእል ጉድለታትና ዝኾነ ይኹን ጌጋታትና ከዓኒ ብርእቶኹም ጌርኩም ሓብሩና ኣድራሻና እናፅሓፍንያ ንኸይዳ ኣለና ኩሉ ግዜ በቲ ዘለና ኢሜይል ስለድልና ብዝተፈላለየ መራኸቢታት ጌርኩም ክትረኽቡና ትኽእሉ ኢኹም ክሳብ ኣብ ዳሕራይ ቪድዮና ንረኸብ ስልስና እዩ።